ازي ب1925 متر باند همون بإيثيوسات كابزيكا واشنطن دي سي مشت كاب 4 فرقان ويكا خب 10 فرقان زم حلالف دمص أمريكايو راس معتنا لومي عربي 28 حمل 2023 ويكا 21 حمل 2015 عام تمرتيو مدباتنا بزينا جميرنا تنتناو صبصاب علوا منغس نيجر زملكات صبصاب كنسعبينا فلي مدبنا خا تግራይን አብያተ ምክር ፌደራልን ዝጸመተ ክኸውን ኩሉም ሰላምቲኩም ድላዋትና ከተከታተሉ ዝዕድመኩም ብና አፈርቄ ዜና ሀነቀድሚና ካብ ሳራፍሳይ كما يتمسيو زين خسمعكم إثيوبيا نتمرتن أمجاجبة هتصاناتن زوعل 400 مليون دولار حجزن لقاحن كبنك عالم كتركب مخانا منستر جنزب هجرات مبرع أفريقيا تمالح مصافليتو قبل رويترز لأخذ أبصابي حبر 350 مليون دولار حجزن 5 مليون دولار دما لقاح مخانو أت منستر أبا مربب حبريتو أبزوتو مجلس حبيرو أتذكر أتاوي نوصيت تمرتن أقلقلت أمجاجبان أوالدنا وداتن نممحياش كمون أوهبا أقلقلتن تحتاتنتن نمحيال زوع الكوينو أكلن زوباتات نزركبو بقجت دركن لعل برك سدتنياتاتن حيزوم نزر رأيو خبابتات صحاوة سايلو حسرات بات إراوات أزقات أما إثيوبيا لبدا كوفيد 19 أبكل التقراي نخلت تعمت سنحخويناتن نقال خفال اتهاجر زعنو دركي وحجن ورار عسل أنبطان كساب حزي سعبيناتو زتخولي كونن يبل صبصاب رويترز أبكل الأمحارة زوباسة من شوا خبابي كتما شوارو بيت أمونغو حيلتات سأتا منغستن كبابي وعطوقاتن بزتفاد رقجت قطرم زي ترقاقت أسابات مماتهم نبرتن دمز أمريك حبيروم سروعناي منغستي سرحات كي ترفا كساب مقرات بصيح اللو زبالو نبرتي ندحننتهم سقات كم زحادرهم ونحبيروم اللو أبكل الأمحراب تمساسال قجتات سبات مماتهم كقلت كلو أبوش تحيدوت معلتات إزي نخلاي قزيو كرمت مال الربوع أبزوبا مأخلاي قندر وردا دنبيا كبابا ختمات واهيت أبا مونغو حيلتات سأتان زي سروع عطوقاتن بزتفت رقجت قطرم زي تفلت أسابات كمزة تقاتلو من محدارة خبابن مسخاخرن ندمت أمريكا حبيروم اليوم يبل زبزاب مسفن الراقي كابدسي أبدأوا بإثيوبيا سرحتنياتات من محدار كل سيدامان منغستن أبكتما حواسا أبز قبر وسلفي نتحبرة سبز قبا أقلقلوتا هابناني لهم يغريتا حديثهم أتوم سرحتنياتات أبتنا يلومين يغريتا سلفهم أبا وحبا أقلقلوت يزو تاريهم زبالوهم بدلات بزرزر تزاريبهم استبلاشو أسرارحا قبو مقبال نبع القداي مقوناي كم أون ساعات سرح مسراق زبالو بدلات بسرحتنياتات زوترات بدلات يوم كبلون أسميرهم لو ندمت أمريكا رئيتو أمزهابو أبا ينفرست هواسا ممر حقي بروفيسور يوهانان يوكامو بوغنم ساقما وهبا أقلقلوت بحق السرارحان سرحتنياتاتن كمون بممرحتات سفتحن بر بسلامة وسلف زملا سايكونن كبلو تزاريبوم تسلفتقن أبلع لتقلقلت منقست سفت أمزلو منقلت عن بدلن يقريتا زحتتي يبلو كما صبصاب يوناتان زبدوس كب هواسا ازي دمز أمريكا يوم أبزوبا دارفور السودان زلو خناتات مستيك قدم 10 عامتات استفتصم مصنات عليتن غبنات كويناتن تمساسال خوينو ليبل صبصاب أسوشيتد بريس أمونغو سراوي السودانن بحيلتات قلطوف دغف سفلت وتادراو غجلن ناوارح أبز كاي زلوغ أب كتماتات زفتصم متقعتي سفح قتلاتن عامتن حويسو حدست قفعتات زغلطو صبصابات كابت سفح زبل زوبا يسمعلو لعل 360 شح سبات كاب دارفور هاديموم ناب غوربيت هاجر تشاد دحر مسدادوم تواقعت حيلتات وهاب تقلطف دغفن مشارختهم عرب ملشاتاتن نحيالو ختماتات بمورارن أبايت بمبرعن نبرتي كاب تخبابك وصو غيروم حدا مراحي ات خبابي 5 بلوو أبرأس ختما قزقات معراب دارفور الجنينة لعلى 5 سبات مقتالهم حبيروم يبل صبصاب أسوشيتد بريس فرنساي أب نيجر سلطان بحيلنا محاز زقبر زول فتناتات بمخنان اتوم بوتهادرات تعقيتهم زركبو بريزيدانت تهاجر كفتحو صوعاي يبل صبصاب معكن زينا فرنساي تمال حموس باريس زخونه يخون سلطان بحيلنا محاز زقبر فتنة بترت خننون حدنا الديمقراسياوي تكالات نيجر نام نورن مملاس
ሕብረት ኣፍሪካን ኢኮዋስን ዝገበርዎ ጻውዒት ትደግፍ ክብላ ሚኒስትር ጉዳያት ወጻኢ ፈረንሳይ ካትሪን ኮሎና ኣብቲ ኤክስ ክብል መለለይኡ ዝቐየረ ትዊተር ገሊጸን። ፈረንሳይ ንፕሬዚዳንት መሐመድ ባዙምን ስድሮኦምን ሓራ ክወፁ ትጽውዕ ክብል እውን ሚኒስትር ጉዳያት ወጻኢ እቲ ሃገር ኣብ ዝሃቦ ፍሉይ መግለጺ ኩሎም ዴሞክራሲያውያን ትካላት ኒጀር ክኽበሩን ብቕልጡፍ ናብ ንቡር ክምለሱን ንጽውዕ ኢሉ። ፈረንሳይ ኣስታት 1500 ሰራዊታ ኣብ ኒጀር መውፋራ ዝፍለጥ እዩ። ኣብ ኒጀር ስልጣን ሒዝና ዝብሉ ወተሃደራት ድማ ፈረንሳይ ሃገራዊ ዶባት ንምዕጻው ዝሃብዎ ትእዛዝ በመጥሓስ ወተሃደራዊት ነፋሪታ ኣብቲ ሃገር ከም ዘዕለበት ይኸሱ። መራሕቲ ዕልዋ መንግስቲ ኒጀር ኣብ ዘውፅእዎ መግለጺ ፈረንሳይ ሎሚ ንግሆ ሰዓት 6 ፈረቓን ኣብ ሃገራዊ መዕርፎ ነፈርቲ ንያሜይ A401 ዝዓይነታ ወተሃደራዊት ነፋሪት ንምዕላብ ዶባት መሬትን ኣየርን ምዕጻዎም ንዘመልክት ውሳነ ጥሒሳ ድሕረ ምባል ኩሉ በቲ ጁንታ ዝውሰድ ስጉምቲ ብጥብቂ ክኽበር ኣተሓሳሲቦም። መራሕ ዕልዋ መንግስቲ ኮሎኔል አማዱ ዓብዱልማነ ምስ ወተሃደራዊ ክዳን ዝለበሱ 10 ሰባት ትማሊ ሐሙስ ኣብ ሃገራዊ ቴሌቪዥን ቀሪቡ ህዝቢ ህድእ ኢሉ ክጽበተ ማሕጺኑ። መንእሰያት ነቲ ኣብ ንያሜይ ንዝርከቡ ዕልዋውያን ንምድጋፍ ካብ ዝተኻየደ ምትእኽኻብ ናብ ዋና ቤት ጽሕፈት ሰልፊ PNDS ባዞም ድሕሪ ምእታው ኣብኡ ዝነበራ መኻይን ብሓዊ ኣቃጺሎም። መብዛሕትኦም መንእሰያት ዝኾኑ ኣስታት 1000 ሰባት ኣብ ርእሲ ከተማ እታ ሃገር ከምኡውን ኣብ ከተማ ዶሶ ድማ ሓያሎ ኣማኢት ሰባት ኣብ ቅድሚ ሃገራዊ ባይቶ ዝተረኽቡ ኮይኖም ገሊኦም ባንዴራ ሩስያ ሒዞም ኣንጻር ፈረንሳይን ንሩስያ ዝድግፉ ጭሩሓታትን ከስምዑ ጋዜጠኛታት ማዕከን ዜና ፈረንሳይ ምዕዛቦም ሓቢሮም። ነቲ ተግባር ዕልዋ መንግስቲ ዝተፈላለዩ መራሕቲ ሃገራትን ትካላትን ይኹንንዎ ኣለዉ። እዚ ድምፂ ኣሜሪካ እዩ። ፕሬዚዳንት ሩስያ ቭላድሚር ፑቲን ትማሊ ሐሙስ ኣብ ዝሃብዎ መግለጺ ሩስያን ሃገራት ኣፍሪካን ብሓባር ፍትሓውን በዓል ብዙሕ ዓንድታት ስርዓት ዓለም ክምስረት ይጣበቓ ክብሉ ገሊጾም ይብል ኣሶሽየትድ ፕሬስ ዝለኣኹ ጸብጻብ። ንሶም ነዚ ዝበሉ ጎኒ ንጎኒ ኣብቲ ኣብ ሴንት ፒተርስበርግ ዝካየድ ዘሎ ዋዕላ ሩስያ ኣፍሪካ ምስ መራሕቲ ኣፍሪካ ኣብ ዝገበርዎ እንግዶት ድራርዩ። ሩስያ እዋናዊ ቅልውላዋት ኣብ መፍታሕ ኣብቲ ኣህጉር ሓደስቲ ወጥርታት ንኸይለዓሉ ሓቀኛ ኣበርክቶ ክትገብር እያ ክብሉ እውን ወሲኾም ገሊጾም። ፑቲን ብተወሳኺ ንመራሕትን ሰበስልጣንን መብዛሕትአን ሃገራት ኣፍሪካ ኣብ ዝሃብዎ መግለጺ ሃገሮም ካብ ዩክሬን መልኣኽ እኽሊ ካብ ዘፍቀድ ስምምዕ ምስ ሓባ ዋጋታት ወሰኽ ከስዕብ እዩ ዝብል ስኸፍታ እኳ እንተሃለዋ ዓለማዊ ቅልውላዊ መግቢ ንምክልኻል ግን ዝከኣላ ኩሉ ዓይነት ጻዕሪ ትገብር ከም ዘላ ገሊጾም። እዚ ከምዚ ኢሉ ከሎ መራሕቲ ኣፍሪካ ኣብቲ ናይ ሎሚ ዓርቢ ውዕሎኦም ሩስያ እትገብረሎም ዝተፈላለዩ ወተሃደራዊ ደጋፋት ድሕሪ መመስጋን ምስ ዩክሬን ንዘለዋ ወጥሪ ከተህድኦን ካብ ዩክሬን ናብ ኣፍሪካ ምስ ዝለኣኽ እኽሊ ዝተኣሳሰሩ ክልከላታት ከተልዕሎምን ተማሕጺኖም። ቭላድሚር ፑቲን ብወገኖም ትማሊ ሐሙስ ኣብ መኽፈቲ እቲ ዋዕላ ሩስያ ኣብ ዝቕጽሉ ካብ 3 ክሳብ 4 ኣዋርሕ ኣብ ዘሎ እዋን ስጋብ 50,000 ቶን ዝበጽሕ ሓገዝ እኽሊ ናብ ቡርኪና ፋሶ፣ ዚምባብዌ፣ ማሊ፣ ሶማልያ፣ ኤርትራን ሪፐብሊክ ማእኸላይ ኣፍሪካን ክሰድድ መደብ ከም ዘለዋ ኣፍሊጦም። እዚ ዋዕላ ሩስያን ኣፍሪካን ክረምልን ምስ 1.3 ቢልዮን በዝሒ ህዝቢ ዘለዋን ኣብ መድረኻት ዓለም ኣገዳሲት እናኾነት ትመጽእ ዘላን ኣህጉር ርክባ ንምሕዳዝ ተገብረ ጻዕሪ ዘርኢ እዩ። ኣብ ውድብ ሕቡራት ሃገራት እቲ ዝዓበየ ድምፂ ዝሓዛ 54 ሃገራት ኣፍሪካ ኣብ ዩክሬን ንፍሉይ ወተሃደራዊ ስርሒት ሩስያ ኣብ ዝነቅፍ ውሳነታት ሓፈሻዊ ባይቶ ኣብ ዘርአየኦ መርገጺ ዝያዳ ካልእ ተኸፋፊለን ተራእየን እየን። ኣብ መወዳእታ ፕሬዚዳንት ጆ ባይደን ኣብ ዝሓለፈ ዓመት ቀዳመይቲ ሚኒስትር ጣልያን ኮይነን ኣብ ዝተመርጻሉ እዋን ምምሕዳሮም ብጥርጣረ ንዝረኣየን ኣባል ርሑቕ የማናይ ክፍሊ ዓቃባውያን ዝኾና ጆርጂያ ሜሎን ኣብ ዋይት ሃውስ ኣተኣናጊዶም ጣልያን ዩክሬን ትገብሩ ብዘላ ቀጻሊ ደገፉን ኣመስጊኖመን። ከም ሓበሬታ ሰበስልጣን ዋይት ሃውስ ዘተ መራሕቲ ክልቲአን ሃገራት ብቐንዱ ኣብ ጉዳይ ዩክሬንን ቻይናን ኮይኑ ከምኡውን ካብ ሰሜን ኣፍሪካ ናብ ደቡባዊ ገማግም ኣውሮጳ ዝግበር ዘሎ ዋሕዚ ስደተኛታት ዘተኮረ ክኸውን ከም ዝኽእል ይሕብሩ። ዜና ኣብዚ ተዛዚሙ።
ካብ ዋሽንግተን ዕለታዊ ዜናኹም ክትከታተሉ ጸኒሕኩም ክቡራት ሰማዕትና ድሕሪ ዜና ናብ ዘሎ ምድላዋትና ክንሓልፍ ኢና። ፈለማ ንሪኦም ኣብ ኒጀር ዝተገብረ ፈተነ ዕልዋ መንግስቲ ብመንጽር ታሪክ ህውከት ምዕራባዊት ኣፍሪቃዊት ሃገር ክርአ ከሎ ፈጺሙ ዘገርም ኣይኮነን ክብሉ ተንተንቲ ይገልጽለዉ። እቲ ሃገር ካብ ፈረንሳ ነጻ ካብ እትወፅእ ካብ 1960 ንነጀው 4 ዕውታት ዕልዋ መንግስትን እንደገና ሓያለ ከዓ ፈተነ ዕልዋ መንግስታትን ተኻይድዋ እዩ። እንተኾነ ብዙሕ ለውጢ ብምስዓብ ዝተመረጹ ፕረዚደንት መሐመድ ባዙም ካብ ውሕዳን ነገድ ስለ ዝኾኑ ካብቶም ዝያዳ ጸለውቲ ዝኾኑ ነገዳት ተቃውሞ ከም ዘጋጥሞም እውን ተንተንቲ ይውስኹ። ካብ ናይሮቢ ሓላፊት ቤት ጽሕፈት ቪኦኤ ዝኾነት ማርያማ ዲያሎ ንዘዳለው ተጸብጻብ ድሕሪ ዝሓጻር መሰጋገሪ ሒዘልኩም ክምለሰ ሓይልታት መከላኸልን ጸጥታን ኒጀር ነቲ መንግስቲ ዝዓለዉ ብሰንኪ ሕማቕ ምሕደራን ኩነታት ጸጥታን ክብል መራሕቲ ነቲ ዕልዋ መንግስቲ ዝገበረ ኣካል ዝኾነ ኮሎኔል አማዶ አብድራማን ነቲ ሃገር ኣብ ዝገበሮ መደረ ገሊጹ እዩ። ክሳብ ቀጻሊ መግለፂ ዝወሃብ ኩሉ ምንቅስቓሳት ፖለቲካዊ ሰልፍታት እቲ ሃገር ከም ዝተኣገደውን ኣብቲ ብቴሌቭዥን ዝተመሓላለፈ መደርኡ ገሊጹሎም። ዓብድራሕማን አልቃስም ተንታኒ ፖለቲካን ክኢላ ኩነታት ጸጥታ ዞባ ሳሄልን እዩ። እቲ ሰራዊት ስልጣን መሓዙ ካብ ዝግለጽ ድሕሪ ሓደ መዓልቲ እውን ኣብ ርእሲ ከተማት ሃገር ኒያሜ ዝስማዕ ዘሎ ነገር ገና ዝተደናገረ እዩ ዘሎ ይብል። Les centres-villes est en train d'être évacué par crainte de je ne sais quoi. On est dans une situation confuse. ኣብዚ ህሞት እዚ ሰባት ካብ ማእኸል ከተማ ክወፁ ከም ዝተገብረ እዩ ዝስማዕ። እንታይ ዘፍርህ ከም ዘሎ ኣይፈልጥን። ኩነታት ድንግርግር ኣብ ዝበለሉ ኢና ዘለና። ብሓደ ወገን እቲ ዕልዋ መንግስቲ ዕውት ምዃኑ ዘተንብሁ ነገራት ኣለዉ፣ በቲ ካልእ ወገን ከዓ ዕውት ኣይኮነን ዝብሉ እውን ኣለዉ ይብል ዓብድራሕማን አልቃሲም። ብዲሞክራሲያዊ ኣገባብ ዝተመረጹ ፕረዚደንት መሐመድ ባዙም ኣብ ሚያዝያ 2021 ዓ.ም እዮም ብቓለ ማሕላ ስልጣን ሒዞም። ኣብ ናይሮቢ ዓለም ለኸ ዩኒቨርሲቲ ኣሜሪካ መምህርን ክኢላን ዓለም ለኸ ዝምድናታትን ዲፕሎማስን ዶክተር ኤድገር ጉቱዋ እዚ ዳሕርዋይ ዘይምርግጋእ ፖለቲካ ኒጀር ትጽቢት ዘይተገበረ ኣይኮነን ይብል። This is a country that has endured 4 coups in its history. So the political culture in Niger is that I think the military feeling very entitled. ኣብ ታሪኻ 4 ዕልዋ መንግስቲ ዘሕለፈት እያ። ስለዚ ኣብ ኒጀር እቲ ሰራዊት ኣብ ፖለቲካ ክሳተፍ ከም ዘለዎ ኮይኑ ዝስምዖ ፖለቲካዊ ባህሊ እዩ ዘሎ ይብል። ዶክተር ኤድገር ጉቱዋ ወሲኹ ነገድን ድሕረ ባይታ ፕረዚደንት ባዙም እውን እቲ ካልእ ነዚ ኩነታት ምኽንያት እዩ ይብል። He's a Difa Arab and he came from a minority group. He came in and was making lots of changes. ዲፋ ዓረብ እዩ፣ ካብ ውሕዳን ነገድ እዩ። መጺኡ ከዓ ብዙሕ ለውጢ እዩ ገይሩ። ዓበይቲ ነገዳት ከም ሃውሳ ዛማስን ትዋረግን ዝበሉ እዮም ስልጣን ፕረዚደንትነት ክሕዙ ጸኒሖም። ስለዚ እዚኣቶም ከም ዝተኸቡ ኮይኑ እዩ ዝስምዖም። ካብ ውሕዳን ነገድ መጺኻ ነቲ መንግስቲ ዝቆጻጸሩ ግን ካብ ካልኦት ነገዳት ኮይኖም ንዓኣቶም ክትመርሖም ዝግባአካ ኮይኑ ኣይስምዖምን እዩ ይብል ዶክተር ኤድገር ጉቱዋ። ማሕበረሰብ ቁጠባ ምዕራብ ኣፍሪቃ ኢካዋስን ሕብረት ኣፍሪቃን ካልኦትን ነቲ ኣብ ኒጀር ዘሎ ኩነታት ብምኹናን እቶም ፕረዚደንት ብህፁፅ ነጻ ክልቀቑ ጸዊዖም ኣለዉ። ኣብቲ ማሊ ቡርኪና ፋሶን ጊኒን ሓዊሱ ማዕበላት ዕልዋ መንግስቲ ዝለበዶ ዞባ ትርከብ ኒጀር ፕረዚደንት ባዙም ናብ ስልጣን ካብ ዝመፁ ንነጀው ዲሞክራሲያዊ ምርግጋእ ከተስተማቐር ክኢላ እያ። እዚ ዕልዋ መንግስቲ እንተተዓዊቱ ንምሉእ እቲ ዞባ ክትንክፍዩ ዝበለ ተንታኒን ክኢላን ኩነታት ሳሂል ዓብድራሕማን አልቃሲም ኒጀር እንተፈሺላ ሙሉእ ማሕበረሰብ ኢኮኖሚ ምዕራብ ኣፍሪቃን ሙሉእ ዞባ ሳሂልን ፈሺሉ ማለት እዩ። እንተዘይተጠንቂቕና ከዓ ከምተን ካልኦት ኣብ ትሕቲ ወተሃደራዊ ውልቀ ምልኪ ኣብ ዘይምርግጋእ ወዲቐን ዘለዋ ሃገራት ዘይንኾነሉ ምኽንያት የለን ይብል። ኒጀር ኣብ ዞባ ሳህል ትርከብን ኣንጻር ሚሊሻታት ሙስሊም ትዋጋእን ዘላ ሃገር እያ። ኣብዚ ኩናት ትሕግዛ ዘላ ፈረንሳ ከዓ ኣስታት 1500 ዝኾኑ ወተሃደራታ ኣብኡ ይርከቡ። ሕብረት ኤውሮጳ ኣሜሪካን ፈረንሳን ንሽበራ ንምንቅስቃስ አልቃይዳን ቦኮ ሃራምን ዝበሉ ጉጅለታት ኣብ ምግታእ ተስፈአን ዝኾነት ኒጀር ክትፈሽል ኣይክፈቕዳን እየን ክብል እውን ዶክተር ኤድዋርድ ጉቱዋ ይገልጽ። ኣሜሪካ ድሮ ኣብ ኒጀር ኣስታት 1000 ዝኾኑ ፍሉይ ሓይሊ ኣስፊራ እያ። ደገፍቲ ፕረዚደንት መሐመድ ባዙም ብረቡዕ ኣብ ፊት ንፊት ህንፃ ባይቶታ ሃገር ተኣኪቦም እቶም ፕረዚደንት ክፍትሑ ሓቲቶም እዮም። ነቲ ዕልዋ መንግስቲ ዝድግፉ እውን ትማል ሐሙስ ሰልፊ ኣካይዶም እዮም። እዚ ጸብጻብ ማርያማ ዲያሎ ካብ ናይሮቢ ኬንያ እዩ።
እዙي ድምፂ ኣሜሪካ እዩ ናብ ዝቕፅል ጸብጻብና ከዓ ክንሓልፍ ኢና ናብ ትግራይ እዩ ዝወስደና ኣብ ከተማ ኣክሱም ኣብ ነፍሲ ወከፍ ዓመት ልዕሊ 25,000 በጻሕቲ ሃገር ካብ ወፃኢ ሃገራት ንታሪኻዊ ሓድግታት እታ ከተማ ይርእዩ ምንባሮምን ሎሚ ግን ናብታ ከተማ ዝመፁ ዳርጋ ከም ዘየለዉ ቤት ጽሕፈት ቱሪዝም እታ ከተማ ይሕብር። ሚኒስትሪ ቱሪዝም ኢትዮጵያ ብወገኑ ናይ ጉዕዞ ክልከላ ዝገበራ ሃገራት እገደአን ንኸልዕላ የዘራርብ ከም ዘሎ ኣፍሊጡሎም። ብኩናት ጉድኣት ዝወረዶም ሓድግታትን ወሃብቲ ኣገልግሎትን ንምሕጋዝ ጠመተ ተዋሂቡ ከም ዝሰርሕ እውን ምክትል ሚኒስትር ቱሪዝም ኣቶ ስለሺ ግርማ ንድምፂ ኣሜሪካ ሓቢሮም ኣለዉ። ሙልጌታ ጽባህ ናብታ ከተማ ተንቀሳቂሱ ዝለኣሆ ደጊብና ከነቕርቦ ኢና። ኣብ ታሪኻዊት ከተማ ኣክሱም ካብ ብህፃንነቱ ጀሚሩ ንልዕሊ 22 ዓመታት መጎብነያ ኮይኑ ከም ዝሰርሐ ዝተዛረበ ጥላሁን ማውጫ ቅድሚ ኩናት ናብታ ከተማ በማይ ዝቁፀሩ ዑደተኛታት በብመዓልቱ ይመፁ ነይሮም ኢሉ ከም ቅድሚ ሕዚ ዑደተኛታት ናብታ ከተማ ብበዝሒ ንክመፁ መንግስቲ ብዛዕባ ኣብቲ ከባቢ ዘሎ ሰላም ከላሊ ይግባእ ክብል ጥላሁን ተዛሪቡ። ሕዚ ብዙሕ ሰብ ካብ ስራሕ ወፂኡ ካብ ጥቕሚ ውጭ ዳርጋ ኮይኑ ክበሃል ይኽእል እዩ። ድሕሪ ጦርነት ብዙሕ ቱሪስት እንኳን ተዘይመፁ ያው ሕዚ ሓደ ዲያስፖራ ይጅምረሉ ቤተሰብ ንምጥያቅ እምበር ናውዚ ክመፁ ኢሎም ዘይኮኑ ያው ቤተሰብ ንኽጥያው ናብ ትግራይ መፅኦም ኣለዉ። ናይ ቱሪስት ፍሰት ብጣዕሚ ይቀንሱ ብጣዕሚ ማለት እዩ። ምክንያቱ በተለይ ብድርጅት ዝመፁ ዝነበሩ ቱሪስት ብዙሕ አይኮንም። ኣብዚ 20 መዓልቲ እዚ ከባቢ ናብ 20 ዝኾኑ ፈረንጅ መፅኦም ኣለዉ። እዚ ኣብ 20-30 መዓልቲ ማለት እዩ። ኣይተ ኣላይ ወልደ ስላሴ ዝተባሃሉ በዓል ሞያ ስነ ጥንቲ ቤት ጽሕፈት ቱሪዝም ከተማ ኣክሱም ብወገኖም በብዓመቱ ናብታ ከተማ ላለ 25,000 በጻሕቲ ዓዲ ወጻእተኛታት ታሪኻዊ ሓድግታት እታ ከተማ ይርእዩ ከም ዝነበረ ዝተዛረቡ ኮይኖም ድሕሪ ኩናት ግና ኣብዚ ሕዚ እዋን ዑደተኛታት የለውን ኢሎም። ኣብዚ ሕዚ እዋን ስድራ ንምሕታት ኣምባሳደራት ወይ ድማ ሰራሕተኛታት ምግባረ ሰናይ ተዘይኮይኑ ናብ ከተማ ኣክሱም ዝመጽእ ዑደተኛ የለን ክብል ገሊጾም እቲ ኩናት ኣብ ሓድግታት እታ ከተማ ዕንወት ከም ዘብጽሐ ድማ ተዛሪቦም። ናይ ሃፀይ ካሌብ መካነ መቃብር ዝኣመሰለ ብቐታ ከቢድ ተደብዲቦም እዮም ጉድኣት በፂሕዎ እዩ። ፊዚካል ዝርአ ጉድኣት በፂሕዎ እዩ። ኩሎም ቶም ከባብታት ኣብ ዩኔስኮ ዝተመዝገቡ ሓድግታት እውን ከም ካምፕ ተጠቒሞምሎም እዮም። ከበድቲ ብረታት ኣብ ጥቓቶም ሓድግታት ዓርፎ ነይሮም። ብርእሲ ተሓወልቲ እውን ዝሓልፍ ከቢድ ነይሩ። ኣብ ከባቢ ዱራ ኮይኖም ዝኮስ ዝነበሩ ከበድቲ ብረታት እንታይ ትሪፍዎ ተቐርሲልካ እንተሓሲብካ ተኣምራት እዩ ዝኾነካ። ብምክንያት ኩናት ኣብታ ከተማ ዝርከብ መዕረፎ ነፈርቲ ጉድኣት በፂሕዎ እዩ ዝበሉ ኣይተኣላይ እዚ ድማ ጽገና የድልዮ ኢሎም። ኣብ ከተማ ኣክሱም ዝርከብ ያሬድ ዜማ ናይ ዝተባሃለ ሆቴል ወናኒ ዝኾኑ ኣይተ ኣባይ ክንፈ ዝተባሃሉ ነባርታ ከተማ ኣክሱም ንምርኣይ ብዝመፁ ወጻእተኛታት ሆቴሎም ይጨናነቕ ከም ዝነበረ ገሊጾም ኣብዚ ሕዚ እዋን ግና እቲ ሆቴሎም ጽሙዋ ከም ዝዓሰሎ ሓቢሮም እዮም። መንግስቲ ንኣገልግሎት ወሃብቲ ትካላት ትኩረት ክገብር ይግባእ ድማ ኢሎም ኣይተ ኣባይ ተዓዲ ከምቲ ዝንሄት ሰላም ተተረጋጊፁ ኮይኑ ዕሩ ናይ መንግስቲ ጻዕሪ ናይ ትግራይ መንግስቲ ይኹን ናይ ማእኸላይ መንግስቲ ጻዕሪ የድልዩ ብደንቢ ከም ሓድሽ ይከፈልጦ ከም ሓድሽ እቲ ካብ ደገ መጽኢት ማቴሪያላት መቸም ነዚ ሆቴላት እዚ ኣብ ዓዲ ውሽጢ ዓዲ ዝርከብ ማቴሪያል ኣይኮነን ዘገልግሉ ካብ ደገ እዩ ዝመጽእ ነቲ ካብ ደገ ዝመጽእ ድማ ፍቃድ ተዋሂብኳ ሓገዝ ተዋሂብኳ ፍቃድ ተዋሂብኳ ኣማሊእኻ ኢኻ ክትሰርሕ ትኽእል ንግዚኡ ግን በቲ ዘለና እንዳተጠቐምና ንሰርሐልና። ሚኒስትር ዴኤታ ሚኒስተር ቱሪዝም ኣይተ ስለሺ ግርማ ንድምፂ ኣሜሪካ ኣብ ዝሃብዎ መብርሂ ኣብ ኢትዮጵያ ብኮቪድ-19 ቀፂሉ ድማ ብዝነበረ ኩናት ቁፅሪ ዑደተኛታት ከም ዝቐነሰ ተዛሪቦም እዮም። ኣብ ክልል ትግራይ ዘለዉ መስሕባት ቱሪዝም ዘለውዎ ኩነታት ንምፍላጥ ብተወሳኺ ድማ ትካላት ወሃብቲ ግልጋሎት ዘለዎም ድልውነት ንምርዳእ ዳህሳስ ተኻይዱ እዩ ክብሉ ተዛሪቦም ናይ ጉዕዞ ክልከላ ዝገበሩ ሃገራት እገደኦም ንከልዕሉ እቲ ሚኒስትር ቤት ዕዮ ምስ ኤምባሲ ተን ሃገራት ይዘራረብ ከም ዘሎ ኣይተ ስለሺ ሓቢሮም እዮም። ኣብ ከተማ ኣክሱም ዝርከብ መዕረፎ ነፈርቲ ተጸጊኑ ናብ ስራሕ ንምእታው ምስ መንገዲ ኣየር ኢትዮጵያ ይስራሕ ከም ዘሎ እቶም ሚኒስትር ዴኤታ ተዛሪቦም ድሕሪ ኩናት ዳግመ ህንፀት ስራሕቲ እውን ኣብ ዓውደ ቱሪዝም እውን ኣሎ እዩ ዝበሉ እቶም ሚኒስትር ዴኤታ ብምክንያት ኩናት ጉድኣት ዝበፅሖም ግልጋሎት ወሃብቲ ትካላት ንምሕጋዝ ትልመሎ ኢሎም እቲ ዝግበር ሓገዝ ግና ግልጽ ኣይገበሩን። ንድምፂ ኣሜሪካ ሙልጌታ ጽባሃም መቐለም። እዚ ትከታተልዎ ዘለኹም ካብዚ ካብ ዋሽንግተን ዲሲ ብ1925 ሜትር ባንድ ከምኡ እውን ብኢትዮ ሳት ዝመሓላለፍ ዘሎ ድምፂ ኣሜሪካ እዩ። ናብ ናይ ዓርቢ ፍሉይ ምድላው ንክንሓልፍ ኢና።
ቅድሚ ምውላዕ ኩናት ሰሜን ኢትዮጵያ ንኣባላቱ ካብ ቤት ምክሪ ወከልቲ ህዝብን ካብ ቤት ምክሪ ፌደሬሽን ኢትዮጵያን ዝሰሓበ ክልል ትግራይ ንዝሓለፉ 3 ዓመታት ኣብቶም ኣብያተ ምክሪ ውክልና ከይሃለዎ ይጸኒሑ። እቶም ውክልና ትግራይ ዘይብሎም ኣብያተ ፌደራል ብኸመይ ይሰርሑ ኣለዉ? ክልል ትግራይ ከ እንታይ ዓይነት ጽልዋ ይበጽሐሉ? ብምባል ዝሓተትናዮም ሰብ ሞያ ሕጊ ርእይቶኦም ሂቦምን ኣለዉ። ትግራይ ኣብቶም ኣብያተ ምክሪ ዝነበረው ውክልና ብምስሓቡ ወይ ብምስኣኑ ኣብ ልዕሊ ትክልል ዘለዎ ጽልዋ ከመይ ይመስል? እቶም ሰብ ሞያ ክገልጹልና እዮም። ገብረ ሚካኤል ገብረ መድህን እዩ ካብ ኣዲስ ኣበባ ዘራሪብዎም ንስማዓዮም። ትግራይ ቅድሚ 3 ዓመታት እቲ ደማዊ ኩናት ቅድሚ ምውልዑ እቶም ናይ ኢትዮጵያ ኣብያተ ምክሪ ወከልቲ ህዝብን ፌደሬሽንን ናይ ስራሕ ጻንሒቶም ወዲኦም እዮም ብምባል ኣብቶም ኣብያተ ምክሪ ዝነበሩ ኣባላታ ክወፁ ከም ዝገበረት ይዝከር። ነዚ ስዒቡ ድማ እታ ክልል ክሳብ ሕዚ ኣብቶም ኣብያተ ምክሪ ይኹን ኣብ ኣፈጻሚ ስራሕ መንግስቲ ፌደራል ውክልና የብላን። ብዛዕባ እዚ ጉዳይ ዘዘራረብናዮም ሰብ ሞያ ትግራይ ኣብቶም ኣብያተ ምክሪ ዝነበራ ውክልና ብምስኣና ብዝተፈላለየ መልክዕ ይጸልዋ ከም ዘሎ ይዛረቡ። በዓል ሞያ ሕጊ ኣቶ ተስፋ ኣለም በርሀ ረብሓ ውክልና እንታይ ከም ዝኾነ ብምግላጽ ይጅምሩ። ኣብታ ውሽጢ ዓዲ ኣለኹ ክትብል እንድሕር ዳ ኮይና ሓንቲ ክልል ክትውከል ክትክእል ኣለዋ። ሓደ ሓሳብካ ኣብታ ሃገር ክስማዕ ምግባር እዩ። ፖሊሲ ምቕራጽ ዓብዪ ተጽዕኖ ይህልዎ ማለት እዩ። መበል ካልኣይ ድማ ረብሓኻ ምርግጋጽ እዩ። በጀት ኣሎ፣ ናይ ሴኩሪቲ ኩነታት ኣሎ። ኣብ ቤት ምክሪ ተወከልቲ ህዝብን ኣብ ቤት ምክሪ ፌደሬሽንን ብዙሓት ጉዳያት ዝውሰኑ ኣለዉ። ስለዚ ኣብዞም ጉዳያት እዚኦም ትግራይ ብተወከልታ ቢላ ረብሓታታ ከተረጋግጽ፣ ኢኮኖሚያዊ ረብሓ፣ ፖለቲካዊ ረብሓ፣ ጸጥታዊ ረብሓ ከተረጋግጽ ይሕግዛ ማለት እዩ። ኣብ መወዳእታ ግን መግለጺ ላዕላውነት ክበሃል ይከኣል ወይ ድማ ኣካል ናይቲ ሃገር ምዃና መግለጺ መረጋገጺ ውክልና ማለት ይኽእል ይኽእል። ትግራይ ኣብቶም ኣብያተ ምክሪ ስለ ዘይተወከለት ን3 ዓመታት ዝሰኣነቶም ረብሓታት ምህላዎም እውን ይጠቕሱ። ኣብቲ ፈጻሚ ኣካል ባዕሉ ተሳትፎ ንኸይህልዋ እዩ ገይሩ ማለት እዩ። ካብ ጠቅላይ ሚኒስተር ጀሚሩ ክትከውን ይትኽእል። ናይ ትግራይ ተወካልስ ጠቅላይ ሚኒስተር ክኸውን ይኽእል። ምክንያቱ ግድን ኣካል ፓርላማ ክኸውን ስለ ዘለዎ ጠቅላይ ሚኒስተር ማለት እዩ። ካብኡ ከዓ ሚኒስተራት ክኾነ ይኽእሉን። ስለዚ ካብዚ ብምውፃእ ኣብ ብዙሕ ነገራት ካብ ኢንቨስትመንት፣ ካብ ኢንፍራስትራክቸር ሓሳባታ ካብ ምድማት፣ ረብሓታታ ካብ ምኽባር፣ ፖሊሲ ኣብ ምቕራጽ ኣብ ኩሉ ዳርጋ ካብ ፀዋታ ወፃኢ እያ ኮይና ዘላ። ሓፍታ ናይቲ ሃገር ዘሎ ፍሬምወርክ ወይ ከዓ ሲስተም ናይ ስርዓት መዋቕር ወፅያ ግዛእታዊ ሓድነታ ኣብቲ ዓዲ ድምፂ ኣስሚዓ ከተረጋግጽ ኣይከኣለትን። ህዝባ ተረጋጊዑ ናብ ሕውየት ናብ ምልሰት ንኽምለስ ድምፂ ኣስሚዓ እኩል በጀት ክትረክብ ኣይከኣለትን። ብዛዕባ እዚ ርእይቶ ዝሃቡ ኣመኻሪ ሕጊ ኣቶ መብርሂ ብርሃነ እውን በዚ ሓሳብ ይስማምዑ። ሓደ ክልል ሙሉእ ኣብዚ ቤት ምክሪ እዚ ኣይተወከለን ማለት ብሓፈሻ በቲ ቤት ምክሪ ዝወፁ ሕግታት፣ ደንብታት፣ ፖሊሲታትን ካልኦት ውሳነታትን ብዘይ ናይቲ ህዝቢ ውክልና ወይ ድማ ድምፂ ይውሰነለው ክንብል ንኽእል ኢና ማለት እዩ። ብሓፈሻ ኣብዛ ሃገር እዚኣ ዝውሰኑ ውሳነታት ዝውሰን በጀት ክኸውን ይኽእል እዩ። ብዛዕባ ካልኦት ምክንያቱ ቤት ምክሪ ወከልቲ ህዝቢ ማለት ዝለዓለ ስልጣን ዝተዋሃቦ ቤት ምክሪ ስለ ዝኾነ ብሓፈሻ ብዛዕባ እዚኦም ናይ ትግራይ ውክልና ወይ ድማ ናይ ትግራይ ጥቕሚ ረብሓ እንታይ እዩ ዝብል ነገር ኣይለዓልን ጥራሓ ዘይኮነ ኣብ ውሳነ መሰረት ኣይግበርን። ብፍላይ እቲ ናይ ድጎማ ዝበሃል ንክልላት ዝበሃል ናይ ድጎማ በጀት ቤት ምክሪ ፌደሬሽን እዩ፣ ባይቶ ፌደሬሽን እዩ ዝውስኖ ማለት እዩ። ዝሓለፈ 3 ዓመት መሰረተ ልምዓት ሙሉእ ብምሉእ ክበሃል ብዝከኣል መገዲ ወዲሙ ባዲሙ እዩ ማለት እዩ። ቤት ትምህርቲ ዲኻ ዋላ ሕክምና ድዩ ካልእ። ስለዚ ነዚ እንታይ የድሊ ማለት እዩ ድምፂ ነቲ ክልል ብትኽክል ኣብ ባይታ ወሪዱ ክንደይ ዝኣክል ጉድኣት ይበፅሑ፣ ክንደይ ተወሳኺ በጀት ኢኸ ዘድሊ፣ ከም ብሓድሽ ህንፀት ንምግባር ከንታይ እዩ ዘድሊ ዝብል ነገር ወኪል ስለ ዘየለ ድምፂ ናይ ትግራይ በዛ ኣገባብ እዚ ክስማዕ ኣይከኣለን። ኣብቶም ኣብያተ ምክሪ ንጉዳያት ሰብኣዊ መሰላት ሓዊሱ ኣብ ዝተፈላለዩ ዛዕባታት ድምፂ ትግራይ ከም ዘይተወከለ እውን ይገልጹ። ሰብኣዊ መሰላት ምጥሓስ ተተሓይዙ ናብ ዝሓለፉ 2 ዓመታት ዝረኣናዮም ብዛዕባ ኣብ ትግራይ ዝነበሩ ዝተፈፀሙ ገበናት ኣብዚ ቤት ምክሪ እዚ ዝርብ ክግበረሎም ወይ ምይይጥ ወይ ኣጀንዳ ክኾኑ ኣይከኣሉን ኣይተገበሩን ማለት እዩ። ኣብ መንጎ ክልላት ዘለዎ ርክብ ክኸውን ይኽእል እዩ። ምስ ምዕራብ ትግራይ፣ ደቡባዊ ትግራይ ጫፍ ከባቢ ዘሎ ምስታት ተተሓይዞም እውን ኣብቲ ቤት ምክሪ ወኪል ስለ ዘየለ ብዛዕባ እዚ ጉዳይ እዚ ኣብቲ ቤት ምክሪ ኣጀንዳ ገይሩ
كمايت زخللو عدل وي بايتا ايترخبن او عنقت سافرن بقدس خمس قمطه بتفكل بزعوا سلف ادمنستريشن وي دما وعلخان محدار بزعوا جزاء وحدነት كون يخلي مالت ون افت حق منغستي ناي امونغ خلات وقدروا ناي وسن مكلالات لتحق منغست راح ينكسنوا زخلو حزقن تግራይ ወኪል ስለዚህ ይብላ በቋራጭ ማለት ይቶም ካሎት ናመ ክለም ሐራ ከነወስኒና ናቤት ማር ፌደሬሽን ባይት ፌደሬሽን ነቀርበለ ነገር ለዝብል ነገር አሰና ማለት ስለዚህ ነዚህ ኦምን ካሎትን አቤት ማር ፌደሬሽን ዝቀሩ ነገራትን ካሎት ጉዳያትን ለትግራይ ወኪሉ ድምጽ ዘስነ ወከልት ስለዚህ ይብላ ትግራይ ከም ትግራይ በጣም አዚያ ተሐሲያ ክትብል ትኽእል ማለት እዩ ውክልና ዘይብላ ትግራይ አካል እቲ ፌደሬሽን አይኮነትን ማለት እዩ ዝበሉ ድማ መምህር ሕግ ዝኾኑ አቶ መኮንን ፍስሐ እዮም ትግራይ አካል ኢትዮጵያ እያ ዘላ ብሕግን ብፖለቲካን ዘዳይ ካን ዝራት ይኸድድ እዩ ዝኾነ ይኹን ውክልና ዘይብላ ዝወፅ ሕጊ ዝወፅ ፖሊሲ ዝመደባጀት ሕግ ይብላ ድምፅ ዘይብላ ኣብ ትሕቲ ሙሉእ ስልጣናት ኢና ዝኾነ ናይ ካብ ክልል ወሪዳ ዘለትሉ ኩናት እዩ ዘሎ ኣብ ትግራይ መንግስቲ ዘለዋ ውክልና ሙሉእ እዩ ሪቮክ ዘሎ እዚ ማለት ዋላውነት እዚ ተሳይሮሎ ማለት እዩ ትግራይ አካል ናይ ኢትዮጵያ ፌደሬሽን እያ ማለት አጥጋሚ ይሆን ለማለት እዩ ትግራይ ከም አካል ከም ክልል ከም አካል ኢትዮጵያ ኮይና አካል ተተውዘቱ መንገዲ ዘሳአነ ከይዲ ይመስል ኣብቶም ዝሓለፉ ዓመታት ድምፂ ትግራይ ዘይብሎም ዝተፈላለዩ ትካላት ከም ዝተጣየሹን ብርክት ዝበሉ ሕግታት ደንብታትን ኣዋጃትን ከም ዝወፁን ዝሓበሩ አቶ ተስፋ ዓለም እዚኦም ኣብ ትግራይ ክትግበሩ ግቡእ ኣይኮነን ይብሉ ናይ ትግራይ ተወከልተ ዘይብሉ በቤት ምክር ተወከልተ ህዝቢ ወይ በቤት ምክር ፌደሬሽን ዝወፁ ሕግታት ናይ ትግራይ ተወከልተ ዘይብሉ ስለዝኾነ ኣብ ትግራይ ተፈጻምነት ክህልዎም የብሉን ኢልካ ምሙጓት ብጣዕሚ ፍትሓውን ትክክለኛን እዩ ድሕሪ ትግራይ ተወከልታ ምስ ሓባ ዝወፁ ሕግታት ኣብ ትግራይ ተፈጻምነት ክህልዎ ኣገባብነት የብሉን ዝብል እምነት እዩ ነይሩ መምህር ሕጊ መቐለ ዩኒቨርሲቲ አቶ መኮንን ፍስሐ ብወገኖም ብሓፈሻ እቲ ሕዚ ዘሎ ርክብ ትግራይን ኢትዮጵያን ፖለቲካዊ ዘተ ዘድልዮ ከም ዝኾነ ይሕብሩ ናይ ኢትዮጵያ ናይ ትግራይን ኬዝ ካብቲ ናይ ኢትዮጵያ ሕገ መንግስቲ ምርክ ልዕሊሉ ፍሉይሉ ኤክስትራ ኮሚሽናል ኬዝ ካብ ሕገ መንግስቲ ፕላስ ተወሰነ ፖለቲካል ዲያሎግ ዘሎ ጉዳይ ይመስለኒ ፍላይ ካብ ሪፖርተሪያ ምክንያቱ ሲንዶት ፎርማል ሰውመት ምትሃዮ ናይ ኢትዮጵያ ሕገ መንግስቲ ናብሉ ግንመለስ ተባሂሉ ማለት ትርጉም እንታይ እዩ ዝብል ብለንዶ የተረኣየን ታይማ ትርጉም እዚ ማለት እንታይ እዩ ዝብል ሲላ ይቅበሎምን ኣነ ዘለኹሉ ዞት ሕገ ይቅበልኒ ክትብል ከላ ወይ እንደዚህ ብሎ ከሰርት ሰራሽ መጥቶ በርካታ አትከበት ከጀራ ሁሉ ነገር ያቋም ነራ ዝሉ ከይ ዝኾነ ኮይኑ ግን ፍሊ ዘለኩነት ኤክሰፕሽናል ኬዝ ዘሎ ትግራይ ህዚ ለምሳሌ ምሽ ላይ ፖለቲካል ዳያሎግ ከደልይኸውን ምሽ ምርዳ ጉርፈይ አለብ የደርዙን ስታው ተለሚዩ ሰባሓተሻ ሲሉ አነ ዘለኹ ዞት ሕገ ይቅበሎን ኩብል ገብረ ይኽርን ተዝረሎ ምናምን ናው አድምራው ብዙሕ ዛለ አይመክርን ሶላይ ትግግር ፍጥራት ይኩነት ትግግር ፖለቲካል ከጀካዩ ና ያው በመረጃ በዲያሎግ ይሄን ዝማል በክለቦና ምስራል መንግስት በለርክት ሬሳለሽ ነገር ክፍታሐለው ይላምን ትግራይ በሃገራዊ መረጻ ኣብተን ናይ ፌደራል አብያተ ምኽርን መንግስቲ ፌደራልን ዝነበራ ውክልና ክሳብ ዝምለስ ጊዜያዊ ምምሕዳር ትግራይ ምስቲ ሕዚ ኣብ ስልጣን ዘሎ መንግስትን ምስ ክልልና ፍሪ መደብና ኢኔሮ ናይ ዓርቢ ፍሉይ መደብ በዝምበኣር ምድላዋትና ንፍጽም ኣለና ቀዳመ ሰንበት ፍሉያት ምድላዋት ክህልውና እዮም ክትከታተሉና ካብ ሕጂ ንዕድመኩም ባራ ብዝፈነወ ብዝተፈላለየ መደባት ምሳኻትኩም ዝጸናሕና ምቅንባር ድምፅን ፈነወን ንጉሱ ታምረ እዩ ምውሃድ ምስልን ስእልን ከዓ ግርማ ደገፋ ምውሃድ ምስንዳእን ማሕበራዊ ገጻትናን መርበብ ሓበሬታናን ከዓ ዊንታ ኺዳኔ ናይሎም ምሰናዳኣ ከዓ ተወልደ ወልደ ገብርኤል ነይሩ ሓቢረኩም ዘምስኹ ከዓ ምኒ ኣፈወርቄ ምድላዋትና ተምሊጥኩም ግን ናብ ትግርኛ ኒውስ ዳት ካም ከምኡውን ናብ ፌስቡክ ገጽናን ከምኡውን ዩቲዩብን ኣቲኹም ዝሓለፉ ምድላዋት ዋላ ናይ ዝነበሩ ቪድዮታት ተመሊስኩም ክትርእይዎም ከም ትኽእሉ ክንሕብረኩም ንፈቱ በዚ ባር ምድላዋትና ፈጺምና ኣለና ሰላም ለይቲ ደሓን ሕደሩ